ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ሎሚ ሓንቲ ኣገዳሲት ቪድዮ ካብ ሓደ ዓቢ ሊቅ ናይ ዓለምና ዝነበረ፣ ብፍላይ ኣብ ዝሓለፈ ክፍለ ዘበን፣ 20 ክፍለ ሰንቹሪ፣ ኣብ ዓውዲ ሳይኮሎጂ፣ ሳይካትሪ፣ ኣንትሮፖሎጂ ሓደ ዓቢ ኣበርክቶ ዝገበረ ሳይንቲስት ካርል ዩንግ ዝተባህለ፣ በቲ ኮይኑ ድማ ስዊሳዊ እውን እዩ ነይሩ። ካብኡ ዝመፀ ዓበይቲ መትከላት ንሕጉስ ህይወት፣ ድሕሪ እቲ ናይ ነዊሕ ዝቐፀለ መፅናዕቲ ናይ ህይወት፣ ኣብ ብዙሕ ዓውድታት ድማ ዓቢ ኣበርክቶን ብዙሕ ሳይንሳዊ ለውጥን ኣብ ዓለም ዘምፀ ሰብ እዩ። እቲ ናቱ ትምህርቲ ኣብ መወዳእታ ፅሙቕ ምስ ኣበልዎ፣ ንሕጉስ ህይወት እዘን ሓሙሽተ ነጥብታት የድልያ ኢሉና ኣሎ። ኩለን ድማ ርእስኻ ዝትንክፋ፣ ኣተሓሳስባኻ ዘስፍሓ፣ ንዕአን ሓንቲ ካብአን ዕሽሽ ተኢልካ እውን ኣብ ህይወትካ ርኡይ ስምብራት፣ ርኡይ ዝኾነ ጉድለት ከጋጥመካ ዝኽእል ዝበለን እየን። ሓንቲ ካብኣተን ድማ ኣዝያ ኣገሪማትኒ፣ ኣብ ብዙሓት ኣብ ሳይንቲስት ዘይትመፅእ፣ ብዙሕ ግዜ ዘይጥቀሙላ ቃል እያ። ስለዚ ወይ ከዓ ስነ ሓሳብ እዩ። This is going to be very powerful. One by one ክንሪኦም ኢና። ካብ መጀመርያ ላይክ ሃብዋ ነዛ ቪድዮ ኣብ ታሕቲ ላይክ ረምዋ፣ ምኽንያቱ እዚ ፍልጠት እዚ፣ ኣተሓሳስባ እዚ ናብ ብዙሓት ንኽበፅሕ ምእንታን፣ ከምኡ ድማ ናብ ካልኦት ሼር ክትገብርዋ የተሓሳስበኩም። Let's get to the point። ግዜ ከይወሰድና ኮለል ከይበልና። So, five factors are crucial for living a happy life ይብለና፣ ካብ ናይ ካርል ዩንግ ዝመፀ ትምህርቲ ማለት እዩ። Point number one is very surprising። ንሰብ point number five እዮም ዝብሉ፣ ኣነ ግን number one ገይረያ ኣለኹ። What is this? This is a reason to believe in something፣ ወይ ከዓ believing something to believe in ኢልዎ ኣሎ። እንታይ ማለት እዩ እዚ? ኣብ ህይወት ካብ ነፍስና ዝዓቢ ዓቢ ነገር ኣብኡ ክንኣምን ተኽኢልና ንሕጉስ ህይወት ዓቢ ተራ ኣለዎ ይብለና። ብኻልእ ቋንቋ ንዓና ማለት እዩ ናብ ኣምላኽ ምእማን ማለት እዩ። ስለዚ ናብ ኣምላኽ ምእማን ኣብ ህይወት ሕጉስ ናይ ምዃን ዕድልካ ዝበለፀ ይገብሮ። ዋላ ናብ ኣምላኽ ዘይኣምኑ ብዙሓት ሳይንቲስትስ ወይ ክኢላታት ብተደጋጋሚ ዝረኸብዎ ነገር እንተሎ፣ እቶም ናብ ዝለዓለ ሓይሊ፣ ናብዚ ንሕና ንብሎ ኣምላኽ ጥራይ ዘይኮነስ፣ ዋላ እቶም ቡዲስት፣ ዋላ እቶም ካልእ ናብ ዝለዓለ ሓይሊ ዝኣምኑ ኩሉ ግዜ ሕጉስ ህይወት ካብቶም ዘይኣምኑ፣ ኣብ ዝኾነ ነገር ዘይኣምኑ ዝበለፀ ናይ ምሕጓስ ክእለት ኣለዎም ይብሉና። So, while formal religion is not necessary to lead a long and happy life, many people, including Jung, believe that having something bigger than yourself to believe in could lead you down a path of happiness። ስለዚ ዋላ እኳ ሃይማኖት ግዴታ እንተዘይኮነ ሕጉስ ህይወት ንክህልወካ፣ ፅቡቕ ህይወት ንክህልወካ፣ ካብ ነብስኻ ዝለዓለ ሓይሊ ከም ዘሎ፣ ንዓለም ዝለዓለ ሓይሊ ኣብኡ ከም ዘሎ፣ ንዓለም ዝፈጠረ፣ ነዚ ኩሉ ነገር ዝፈጠረ ዓቢ ሓይሊ ከም ዘሎ፣ ነዚ ዓቢ ሓይሊ ካልኦት ዝተፈላለየ ቋንቋ ክህብዎ ከለዉ፣ ንሕና ግን ኣምላኽ ንብሎ። ስለዚ ካብ ናትና ሓይሊ፣ ካብ ናይ ሰብ ሓይሊ ዝሕይል ናይ ኣምላኽ ሓይሊ ከም ዘሎ ምእማንን ብኡ በቲ ናቱ መንገድታት ምኻድን ኣብ ህይወትካ ሕጉስ ንኽትከውን ፋክተር ኣለዎ ወይ ከዓ ተራ ኣለዎ ይብሉና ማለት እዩ። The idea that life doesn't end when we leave this world is of great comfort to millions of people, and it can bring comfort and acceptance during the particular difficult times in our life። ስለዚ ህይወትና ብዙሕ ግዜ ክንሪኦ ከለና፣ ህይወትና ድሕሪ ሞትና ተብቅዕ እያ ኢልካ ትኣምን እንድሕር ኮይንካ፣ ብፍላይ ድማ ህይወትካ ኣብ ፀገም፣ ኣብ ሽግር፣ ኣብ ድኽነት፣ ኣብ ሕማቕ ኩነታት እናነበርካ ከለኻ፣ ድሕሪ ሞትካ ዘብቅዕ ምዃኑ ትኣምን እንድሕር ኮይንካ፣ ህይወትካ ትርጉም የብሉን እቲ ምንባርካ እውን። ምኽንያቱ ሕጂ ይጠዓመካን ድሕሪ ሞት እውን ኣይክጥዕመካን እዩ። So ተስፋ እውን የብልካን ንክትነብር። በንጻሩ እዚ ግዝያዊ ህይወት እዩ። ኣብዚ ሕጂ ኢና ንሳቐ ዘለና። ጽባሕ ንግሆ እዩ ህይወትና። ኣብቲ ዙርያ ናይ ኣምላኽ ምስ ከድና ኣብኡ እዩ ዘሎ እቲ ዕረፍቲ ናትና፣ እቲ ቅሳነት ናትና፣ እቲ ንሕና ክንሓስቦ ዘይንኽእል ጽቡቕ ነገር ዝብል እምነት ዘለዎ ሰብ ኩሉ ግዜ ኪኖቲ ሕጂ ዘለዎ ጸገማትን ብድሆታታትን ንብሩህ ወይ ከዓ ትስፉው ሕጂ ወይ ከዓ ትስፉው መጻኢ ንኽጥምት ተስፋ ኣሎ። ካልኣይ ድማ ነዚ ኩሉ ዘለና ጸገም ኣነ ብሓይለይ ብቕልጽመይ ጥራይ ክሰግሮ። Sometimes ቅልጽምካ ኣይኣክልን እዩ። ተዘይኣኺልካ እንታይ ክትገብር ኢኻ? So ተወዲየ ዓለም ኢኻ ክትብል። በንጻሩ ናብ ኣምላኽ ዝኣምን ኣነ ኩሉ ዝከኣለኒ ይገብር ኣለኹ፣ ኣምላኽ ድማ ክሕግዘኒ እዩ ኢሉ ስለ ዝኣምን፣ ካብቲ ሓይሉ ወጻኢ እውን ዝሕግዞ ሓይሊ ከም ዘለዎ ስለ ዝኣምን፣ ዝበለፀ ትስፉው፣ ከምኡ ድማ ዋላ እቲ ሕጂ ዘሎ ፀገማት ኣምላኽ ክሕግዘኒ እዩ፣ ብሓገዝ ናይ ኣምላኽ ክሰግሮ እየ ክትብል ከለኻ ሞራልካ ዝለዓለ እዩ። ኣተሓሳስባኻ ድማ ኪኖቲ ዘለካ ፀገማት፣ ኪኖቲ ዘለካ ፀጋታትን ብድሆታትን ኪኑ ንክጥምት፣ ምክንያቱ ዝሕግዘኒ ኣካል ኣለኒ፣ ፀገመይ ዝፆረለይ፣ ንፆረይ ዘፋኹሰለይ ኣካል ኣለኒ፣ ዝኣምኖ ኣምላኽ ኣለኒ፣ ልዕሊ ማንም ዝሓልየለይ ኣምላኽ ኣለኒ ክትብል ከለኻ ሓደ ዓቢ ዕረፍቲ እዩ። ገለ ካብተን ኣብ ቅዱስ መፅሓፍተን ዝጠዓማ ጥቕስታት እንታይ ትብል ኣላ መስለኩም? ንዓይ ደስ ትብለኒ ማለት እዩ። ኣቱም ዝደኸምኩም ጾርኩም ዝኸበደኩም ናባይ ንዑ። ኩሉ ጾርካን ፀገምካን ክኸብደካ ከሎ ናባይ ንዑ ዝብል ኣምላኽ ኣለካ። So this gives you a big relief already። ድሕሪ ዘኪርካዮ እታ ጥቕሲ ኣበይ ከም ዘላ ይፈልጣን እየ፣ ኣብ ታሕቲ ክፅበየኩም እየ እቶም ሊቃውንቲ። ስለዚ እዚኣ ጥቕሲ እዚኣ ግን one of the powerful ንዓይ ኣብ ብዙሕ ግዜ ኩሉ ግዜ ክደኽመካ ከሎ ንዓ ኣነ ከዕርፈካ እየ፣ ጾረይ ቀሊል፣ ሰኸመይ ቀሊል ጾረካ ገለ ትብል ኣላ ጥዕምቲ ቃል እያ፣ ኣብ ታሕቲ ክፅበየኩም እየ። Anyway, but one of the powerful ጥቕስታት ናይ ክርስቶስ ማለት እዩ። ስለዚ ኣብ ካልእ እውን ይህሉ ኸውን ኢለ እየ ዝኣምን። So ቀዳመይቲ ነጥቢ እዚኣ ኢልና ኣሎ። So ከምኡ ድማ if you're struggling to find happiness, try focusing on the aspects of your life that you can improve upon። ከምኡ ድማ ሕጉስ ህይወት ንክህልወና ንፃገም እንተለና ወይ ንሽገር እንተለና ኣብ ምንታይ ኣተኩር ይብለኩም ኣሎ? ገለ ክፋል ናይ ህይወትኩም ወሲድና ንዕኡ ኣብ ምዕራይ፣ ንዕኡ ኣብ ምስትኽኻል ፎከስ ንግበር። እቲ ዘይሕጉሰና ኣካል ብዙሕ ክኸውን ይኽእል እዩ፣ ግን ሓንቲ ክፋል መውሰድ፣ ንኣብነት ናይ ቋንቋ ፀገም እንተለካ ቋንቋኻ ክጠርየሉ ትኽእል፣ ናይ ኮምፒውተር ቴክኖሎጂ፣ ናይ ስራሕ፣ ናይ ገለመለ እንተለካ ሓንቲ ዓውዲ ወሲድካ ንዓኣ ክትዕርያ እንድሕሪ ፅዒርካ እሞ እንተተዓዊትካላ ሓጎስ ንክመፀካ ዝበለፀ ዕድል ኣለዎ። ምክንያቱ ኣብ ህይወትና ለውጢ፣ progress equals to happiness ይብል ቶኒ ሮቢንስ። ህይወትካ ጠጠው እንድሕሪ ኢሉ ሓጎስ የብልካን። ኩሉ ግዜ ክንዓቢ፣ ክንልወጥ፣ ክንቅየር ከለና ኣብኡ እዩ ዝርከብ እቲ ሓጎስ። Point number 1 ርኢና ኣለና። Number 2, nothing surprising፣ ተገርም ነገር ኣይኮነትን። Taking care of your body and your mind ይብለና ኣሎ። ቁፅሪ 2 ትመፅእ፣ ሕጉስ ህይወት ክህልወካ ሓደ ዓቢ ረቋሒ እንታይ እዩ? ናይ ኣካላትካን ናይ ሓንጎልካን ክንክን ምግባር። So it isn't a surprise that taking care of your body, exercising, eating right, getting the sleep your body needs, and tending to the needs of your mental health can help you make you a happy person. So ሕጉስ ህይወት ንምዃን ብዘይ ቃል ዓለም ጥዕና ክህልወካ ኣለዎ። ጥዕና ድማ ናይ ኣካላትካ ጥራይ ንብል ኣለና፣ ናይ ሓንጎልካ እውን። ክልቲኡ ጥዕና። ጥዕና ዘይብሉ ሰብ ቀዳማይ ትምኒቱ ጥዕና ንክረክብ እዩ። ምክንያቱ እናተቆንዘኻ ሕጉስ ህይወት ክትሕልፍ ኣይትኽእልን ኢኻ። እናተሸገርካ፣ እናሕመመካ ፅቡቕ ህይወት ክህልወካ ኣይክእልን እዩ፣ ሕጉስ ህይወት ክህልወካ። ስለዚ መጀመርያ ንኣካልካን ንሓንጎልካን ዝግብኦ ተገዳስነት ሃቦ። ብኸመይ? ዝተመጣጠነ እኹል መግቢ ምውሳድ፣ ከምኡ ድማ መዓልታዊ ወይ ከዓ ኣብ ሰሙን ዝተወሰነ ግዜ ንምንቅስቃስ፣ ኣካላዊ ምንቅስቃስ፣ ፕራክቲስ ስፖርት ምግባር፣ ተወሳኺ ብስሩዕ ኣመጋግባ ምኻድ፣ እኹል ድቃስ። This is very important። ብዙሕ ግዜ ዕሽሽ ንብላ ኢና። እኹል ድቃስ is very important። ኣካላትና እኹል ድቃስ የድልዮ እዩ። ተወሳኺ ድማ ንኣእምሮኻ ዘድሊ ዕረፍቲ፣ ዘድሊ ፍልጠት፣ ፍልጠት የድልዮ እዩ ኣእምሮና። ስለዚ ዘድልዮ ፍልጠትን ተመክሮን ርክባትን ቅሳነትን ክንህቦ ክንክእል ከለና እዚኣቶም ናብ ህይወትና ሕጉስ ህይወት ንክንረክብ ዝበለፀ ዕድል ኣለና። The physical benefits of exercise alone is enough to make someone happier። ካልእ ገዲፍና ካብዚ ኩሉ እቲ ናይ ስፖርት ንገብሮ ናይ ምንቅስቃስ ኣካላት ዘምፅኦ ለውጢ ወይ ከዓ ሓጎስ ኣብ ህይወትና ጥራይ እኹል እዩ ሕጉስ ህይወት ንክህልወካ። ምክንያቱ ስፖርት ክንገብር ከለና our bodies release endorphins ዝበሃሉ ሆርሞንስ፣ and when we exercise, and these hormones can provide us with the same level of satisfaction that chocolate can. So እዚ ኣብ ድሕሪ ስፖርት ንረኽቦ ናይ ሓጎስ ሆርሞን ወይ ከዓ ኤንዶርፊን ዝበሃል ንሱ ዝበና ዕጋበትን ሓጎስን ሲ ልክዕ ከም ቸኮላታ ምስ በላዕካ ዝስምዓካ ሓጎስ። ነቶም ቸኮላታ ትፈትው እምበር ኣነ እኳ ቸኮላታ እንተጠምየ ወይ ከዓ ካልእ ዝግዛእ ተስኢነ ጥራይ ዝገዝኦ እምበር ፍሉይ ዕጋበት ኣይበንን እዩ። But እቶም ሽኮር ወይ ገለ ትፈትው እውን ልክዕ እቲ ስፖርት ምስ ረኸብካ ትረኽቦ ዕጋበት እቲ ካብቲ ዓይነት መግቢ ትረኽቦ ክንድኡ ክህበካ ይኽእል እዩ። So rather than filling up on chocolate, than fill up on chocolate that could make you feel bloated and full of guilt, spend time in outdoor walking. So ኣክንዲ ብቸኮላታን ብሽኮራውን ብገለን ጌርካ ንነብስኻ ሓጎስ ንክትፈጥረላ ትፅዕር፣ ስፖርት ጌርካ ደገ ወፂኻ ተንቀሳቒስካ ዝኾነ ጌርካ ትረኽቦ ዕጋበት እዚ ንኣካልካ ይኹን ንሓንጎልካ ዓቢ ቦታ፣ ዓቢ ሓጎስን ፅቡቕ ነገርን የምፅኣሉ። ከም ውፅኢቱ ድማ ሕጉስ ህይወት ንክህልወካ ኣገዳሲ ፋክተር እዩ ኢልና ኣሎ። Number three, work on your relationships. This is powerful. ስለዚ እዚ ቪድዮ እዚ ሓደ ካብቶም ኣገደስቲ ክፋላት ናይ ህይወት እዮም። So መጀመርያ እንታይ ርኢና ኣለና? እቲ ምስ ኣምላኽካ ዘለካ ኮኔክሽን፣ ካብ ነብስኻ ንላዕሊ ሓይሊ ከም ዘሎ ኣሚንካ፣ ምስኡ ተፀጊዕካ፣ ምስኡ ብሕግታቱ ምስኡ ሃርሞናይዝ ተሰማሚዕካ ምኻድ። ድሕሪኡ ንእምሮኻን ንኣካልካን ዝግብኦ ክንክን ምግባር፣ ክልተ ነጥቢ። ሳልሳይ ዝምድናታትካ ድማ ኣገደስቲ እዮም ኣብ ሕጉስ ህይወት። So the third factor is work on your relationships. Humans crave love and attention, and we are able to satisfy those cravings with our relationships. So ደቂ ሰባት ብተፈጥሮም ንፍቕርን ተገዳስነትን ባህጊ ኣለዎም፣ ፅምኣት ኣለዎም። ሰብ ክግደሰሎም ወይ ከዓ ተገዳስነትን ፍቕርን ንክረኽቡሲ ኣብ ውሽጦም ዝህውፅ ሓይሊ ኣለና። ስለዚ እዚ ኸ ካበይና ንረኽቦ? ካብቲ ንሕና ንፈጥሮ ዝምድናታት ምስ የዕሩኽትና፣ ምስ ስድራና፣ ምስ ደቅና፣ ምስ ቤተሰብና፣ ምስ መሳርሕትና፣ ጎረባብትና፣ it could be anything. Relationships ንሕና ዘለና ካብኡ እዩ ዝመፅእ። እዚ ፅምኣት ናይ ፍቕሪ ዘለና ካብኡ እዩ ዝረዊ። So everyone in our life has the ability to make us feel happy. ስለዚ ነፍሲ ወከፍ ሰብ ኣብ ህይወትና ዘሎ ከሐጉሰና፣ ሓጎስ ክበና ክእለት ኣለዎ እዩ። But of course we can't like everyone all the time, and we don't always get along with everyone all the time. ስለዚ ነፍሲ ወከፍ ሰብ ኩሉ ግዜ ከሐጉሰና ኣለዎ ወይ ከዓ ምስ ነፍሲ ወከፍ ሰብ ኩሉ ግዜ ንፋቶ፣ ኣይንገራጮን፣ ከምኡውን ኩሉ ሰብ ንዓና ደስ ዝብለና ነገር ጥራይ ይገብረልና ማለት ኣይኮነን። ከምኡ ክኸውን እውን ኣይኮነን እቲ ዕላማ። ካብ ግዜ ናብ ግዜ ክንፈላለ፣ ክንገራጮ ገለመለ ክንኽእል ኢና። እዚ ክፋል ናይ ህይወት እዩ። እንተኾነ እንታይ ይብሉና ኣለዉ? እቶም ሰባት ንዝምድናታት ምስቶም ኣገደስቲ ሰባት ቀዳምነት ሂቦም ዝሰርሑ፣ ዝግብኦ ስራሕን ዝግብኦ ኣተሓሳስባን ዘለዎም፣ ንዝግብኦ ይቕረ ምባል፣ ግዜ ምሃብ፣ ምስኦም ኮኔክሽን ንክትፈጥር ምፅዓር፣ ነዚ ዘዘውትሩ ሰባት ካብቶም ከምኡ ዘይገብሩ ዝበለፀ ዕድል ኣለዎም ሕጉሳት ንክኾኑ ይብለና ካርል ዩንግ። Spending your life in service of others። ካልእ ተወሳኺት ነጥቢ ሂብና ዘሎ ኣብዚኣ very powerful ማለት እዩ። Spending your life in service of others፣ ህይወትካ ንኣገልግሎት ናይ ካልኦት ክትሕልፎ ከለካ። This is so powerful and I have experienced this. So ህይወትካ ንኣገልግሎት ናይ ካልኦት፣ ንደቅኻ፣ ንበዓልቲ ቤትካ፣ ንዕሩኽካ፣ ንህዝብኻ፣ ንካልኦት ሰባት እውን can make you feel happier፣ ሓጎስ ይበካ። ንካልኦት ህይወትካ ንኣገልግሎት ካልኦት ምውፋይ ኩሉ ግዜ ዘይተኣደነ ሓጎስ ኣብ ህይወትካ የምፃልካ። When we remove our needs and focus to make others happy, we experience happiness as a result. ንናትና ድሌታት፣ ግዜያዊ ሓጎስ፣ ናትና ድሌታት ኣወንዝፍ ኣቢልና ንኣገልግሎት ናይ ካልኦት ግዜናን ሓይልናን እንድሕር ኣተኪርና ሂብና፣ that's why ኣብ መወዳእታ ድማ ዝበለፀ ሓጎስ ናባና እዩ ዝመፅእ። ብኸምኡ ድማ ገለገለ ሰባት ህይወቶም ገዲፎም ንኣገልግሎት ካልኦት፣ ንኣብነት ኣብ ዓዲ ከለኹም፣ ኣብ ኤርትራ ከለና ድዩ ኣብ ገለ ፃዓዱ መፂኦም ኣብኡ ይምህሩና ወይ ገለ ገብሩና ነይሮም። What are these people doing? ናቶም ነገራት ገዲፎም፣ ሕጂ ምዕቡል ዓለም ኮይና ንርኢ ኣለና። ናቶም ነገራት ገዲፎም ንሰርቪስ ናይ ካልኦት ስለ ዝመፁ ዝነበሩ፣ ኩሎም ይብል ኣለኹም፣ ገሊኦም እቶም ከምኡ ዝገብሩ ዝበለፀ ሓጎስ ኣለዎም። ክምህሩኹም ከለዉ ምናልባት ምሂሮምኩም እንተኮይኖም ድማ ካብ ልቦም እዮም ዝምህሩ። Why? ንሳቶም ንሰርቪስ ናይ ካልኦት ኢሎም ስለ ዝመፁ፣ and that makes them happy. ስለዚ ንካልኦት ካብ ነብስኻ ንንየው ንካልኦት ከተገልግል ምብጋስ እሱ እቲ ውፅኢቶም። ኩሎም ኣቕሽሽቲ ድዮም ዞም ኣብ ሃይማኖት ዓብዪ ንካልኦት ክሰብኩ ህይወቶም ዝወፍዩ ብኸምኡ እዮም ኣመና ዓቢ ሓጎስ ዘለዎም ማለት እዩ። Number four፣ ሰለስተ ርኢና ኣለና። Number four, see beauty all around. ፅባቐ ናይ ነገራት ንኩሉ ነገር፣ ንፅባቐ ሲ ኣብ ኩሉ ነገር ሲ ፅባቐ ክትርኢ ኣለካ። ኣብ ዓለም ብዙሕ ነገራት ኣሎ ኣብ ዙርያኻ። እንታይ ትጥምት ንስኻ? ኣበይ ተተኩር እዩ ትሕቶ። ማይ መሊኣ ከምዚኣ እንድሕር ሂብካ ሰብ እዚ ጎዲሉ ዘሎ ክፋል ዲኻ ትርኢ ወይስ እቲ መሊኡ ዘሎ ክፋል? ኣነ እቲ መሊኡ ዘሎ ክፋል እየ ዝርኢ። So ኣብ ዓለም ኩሉ ግዜ ኣተኩሮ ናትና ንፀገም ዲና ንጥምት ንፅቡቕ? ሕጉስ ንኽትከውን ድሕሪ ኮይንካ ግን ቀንዲ ኣተኩሮ ናትካ ኣብ ዝኾነ ይኹን ኩነታት ፅቡቕ ነገር ክትጥምት ክትክእል ኣለካ፣ ናብ ፅቡቕ ከተተኩር ኣለካ። So if you want to be happier, we need to slow down and take a look around us. እዚ ሕጉሳት ክንከውን ተደሊና ኩሉ ግዜ ቁሩብ ህድእ ኢልና ኣብ ዙርያና ከነስተውዕል ክንክእል ኣለና። So stop and eat lunch. You don't have to run all the time. ኩሉ ግዜ ኣብ ጉያ ምሸበትበት ዘይኮነስ ተረጋጊካ ተመሳሕ። እቶም ኣብ ከባቢኻ ዘለዉ ፊዮርታት ገለ ትሪኦም ዘለኻ ሸትቶም፣ ኣስተማቐሮም፣ ጠምቶም። Picnic under a tree፣ ደገ ወፂኻ ኣብ ትሕቲ ገረብ ኮፍ ኢልካ ፒክኒክ ግበር። ዓብዪ ግሪል ግበር ኣይብለ ኣለኹም። ፒክኒክ ንእሽተይ ኮፍ ኢልካ ዋላ ንእሽተይ ዋላ ኮፍ ኢልካ ኣስተማቕሮ እቲ ነገራት ኣብኡ ዘሎ። Share some changes with someone on the street፣ ከምኡ ድማ ምስ ካልኦት ሰባት ኣብ ፅርግያ ሰላምታ ፍቕሪ ተለዋወጥ። መኪና እንድሕር ኢልፍካ ኣፀቢቕካ thank you በሎ። So always try to share some positivity and love with others. Visit a friend፣ ዓርክኻ መሓዛኽ እንተለኪ ብፅሕዎም። ደይበፅሓኒ ደይደወለለይ ደይኮነስ go reach out፣ ንስኻ ኺድ። Appreciate the beauty that is everywhere፣ ከምኡ ድማ ፅባቐ ናይ ዓለም ኣብ ኣምላኽ፣ ናይ ኣምላኽ ሓይሊ ስለ ንኣምን ኣብ ኩሉ ፅባቐ ናይ ኣምላኽ ክንጥምት ኣለና። ኩሉ እቲ ዙርያና ንሪኦ ዘለና ፅባቐ ናይ ኣምላኽ ከም ዘንፀባርቕ ጌርና ከነስተውዕል ኣለና። So if we don't do this enough as humans፣ ከም ደቂ ሰባት ነዚ ነገራት እዚ ከም ዝግባእ ኣይንገብሮን። There is always money to make and place to go and project to deliver። ኩሉ ግዜ ኣተኩሮና ገንዘብ ኣታዊታትና ንኸነዕቢ፣ ቦታታት ንኽንርኢ፣ ንኽንበፅሕ፣ ናብትን ናብትን ክንብል፣ ነዚ ስራሕ ነዚ ክውድእ ክንብል ሸበድበድ ህይወትና። So ኣብ ክንድኡ ድማ take time and soak up in the world around us can help us improve our happiness and reduce our stress። ስለዚ ኣብ ዙርያና ንዘሎ ነገራት ኣስተውዒልና ብፅቡቕ ካብኡ ፅቡቕ ክንጥምት ከለና በቲ ሓደ ርግእ ንኽንብል ይሕግዘና። ከምኡ ድማ ብምንፃሩ ድማ እቲ ናይ ስትረስ ለቨል ፀቕጢ ዝገበረልና ናይ ሸበድበድ ናይ ህይወት ከም ዝረጋጋእ እገብር፣ ብመንፅሩ ድማ ሕጉሳት ንኸውን። So እንታይ ይብለና ካርል ዩንግ? Your vision will become clear only when you can look into your own heart። ናትካ ራእይ ኩሉ ግዜ መሃስ እዩ ንፁር ዝኾነካ፣ ኣብ ደገ እናጠመትካ ዘይኮነስ ናብ ውሽጥኻ ናብ ልብኻ ክትጥምት ተጀሚርካ ይብለና ኣሎ። And ከምኡ ድማ who looks outside dreams, who looks inside wakens። እቲ ንደገ ብዛዕባ ደገ ዝሓልም፣ ብዛዕባ ደገ ዝጥምት ዝብለና ኣሎ ይሓልም፣ እቲ ናብ ውሽጡ ዝጥምት ድማ ይነቅሕ ዝብለና። ንቅሓት ካብ ውሽጥኻ እዩ ዝመፅእ ንማለት እዩ። So powerful words። ናይ መወዳእታ ድማ enjoy your work and life። እዚኣ እታ ብዙሕ ግዜ ጌጋ ንገብራ ኣብ ህይወት እታ ላውን እዚኣ እያ ሓንቲ ነፍሲ ወከፈን ኣገዳሲት ነጥቢ እያ ዝበልኩም ድማ በዚ እዩ። እንታይ ይብለና ኣሎ ኣብዚ? ኣብ መንጎ ስራሕናን ኣብ መንጎ ህይወትናን ዘሎ መቐረት ከነስተውዕለሉ ክንክእል ኣለና። ክንደይ ሰዓታት ትሰርሕ ኣለኻ? 8 ሰዓት፣ 9 ሰዓት። 8 ሰዓት፣ 9 ሰዓት ናይዛ 24 ሰዓት ዝበለፀ ግዜ እዩ። ነዚ 8 9 ሰዓት ዘይሕጉስ ተለኻ no wonder ህይወትና ሲ ብዘይ ቃል ዓለም ሕማቕ እዩ ክኸውን። ምክንያቱ እቲ ዝበለፀ ክፋል ናይ ህይወትና ከይተሓጎስና ንሓልፎ ስለ ዘለና። ስለዚ ኩሉ ግዜ ክንሓስበሉ ኣለና። ኣነ ሓደ ካብቲ ጉዕዞ ህይወተይ ንክቕይር ዝገበረኒ ከምኡ እዩ። 8 9 ሰዓት ናይ ህይወተይ ኩሉ ግዜ ዘይሕጎስ ተኮይነ እንታይ ህይወት እዩ ክህልወኒ? ን30 ዓመት ተሰሪሐ ትርጉም የብሉን እቲ ህይወት። So really really ነዚ ነገራት እዚ ንምዕራይ ካብ ሎሚ ንፅባሕ ዘይኮነ ግዜ ሂብና ክንሰርሓሉ ኣለና። So everyone's interest in work varies depending on who you're talking to. There is a great divide between people who live to work and those who want to live. ክልተ ዓይነት ሰባት ኣለዉ ይብለና። እንታይ እዮም ንሳቶም ከዓ? ንስራሕ ኢሎም ዝነብሩን ንኽነብሩ ኢሎም ዝሰርሑን። ካባይኖት ኢኻ ንስኻ? እዚ ክትሰርሕ ኢልካ ዲኻ ትነብር ዘለኻ ወይስ ንኽትነብር ኢኻ ትሰርሕ ዘለኻ? ሓደ ሓደ ግዜ ከይተረዳና እቲ ኣብ ስራሕ ንጎዮ ኣመና ኣብ ስራሕ ሃርገፍገፍ ንብሎ ዳርጋ ንኽንሰርሕ ኢና ንነብር ዘለና። እንታይ ማለት እዩ? እቲ ምንባርሲ ገዲፍናዮ ኢና፣ ስራሕ ጥራይ ኮይኑ ምንባርና። እንታይ ደኣ ክትገብር ኣለካ? ንኽትነብር ኢልካ ነቲ ጉዕዞ ህይወትካ ንምፅብባቕ ክኸውን ኣለዎ እቲ ስራሕካ። ኩሉ ግዜ ከተተኩር ኣለካ፣ ከተስተውዕል ኣለካ። ኣብ መወዳእታ እቲ ስራሕ ኣይኮነን እቲ ህይወት፣ እቲ ስራሕ ነቲ ህይወትካ ንኸቃልል ንኸፀብቕ እዩ ክኸውን ዘለዎ። እዚ ድማ ዓቢ ምስትውዓል ዘድልዮ እዩ። 50 ዓመት፣ 40 ዓመት፣ 30 ዓመት ደድሕሪ ስራሕ ዘይትፈትዎ እንድሕር ኣሕሊፍካ ንኽትሰርሕ ኢኻ ትነብር ነይርካ። በንጻሩ ግን ንስኻ እቲ ስራሕ ነቲ ምንባርካ ንምስትምቓር ክኸውን ነይርዎ። ካብ ስራሕ ኩሉ ግዜ ንሓጎስ ከተቐድም ኣለካ ንማለቶም እዩ። The happiness of employees seems to go up when they enjoy their work and don't feel like they need to separate their personal from their professional life. እቲ ዝበለፀ ሓጎስ ኣብ ስራሕ ድማ እንታይ እዩ? ሰባት በቲ ዝሰርሕዎ ኣመና ዕግባት ኮይኖም ጥራይ ዘይኮነስ ኣብ መንጎ ስርሖምን ኣብ መንጎ ዕረፍቶምን ፍልልይ ምስ ዘይህልዎም። እንታይ ማለት እዩ? እቲ ስራሕካሲ ዋላ ዕረፍቲ ካብኡ ዘይትደሊ ትፈትዎ ተኮይንካ ክትዕርፍ ኣለካ ኢና ንብል ዘለና። ግን እቲ ስራሕ ናይቲ ሰብሲ ኣመና ምስቲ ናቱ ሰብሲ ሕጂ ስራሕ ኣለኹ፣ ኣብ ስራሐይ ከምዚ እየ፣ ከምዚ ናብል ድቪዛ ቅይር ምስ ኣበልካ ሕጂ ወፂኻ ካልእ ዓይነት ሰብ ትኸውን። ኣብ ገለ ትሰርሕ ፀኒሕካ ድቪዛ ናይ ስራሕካ ምስ ቀየርካ ፈፂምካ እቲ ናይ ቀደም ስራሕካ ክትመስል ዘይትደሊ እንተኮይንካ እንታይ ማለት እዚ? ዓቢ ፍልልይ ምስ ዝህልው ኣብ መንጎ ክልቲኡ። እቲ ዝበለፀ ስራሕ ግን ኣብ መንጎ እቲ ናትካ ፕሮፌሽናል ላይፍን ፐርሰናል ላይፍን ፍልልይ ምስ ዘይህሉ፣ ስራሕካን ህይወትካንሲ ተመሳሳሊ ምስ ዝኸውን እንታይ ማለት እዩ? ዕጋበት ዘለዎ ሰብ ክፈላልዮ እውን ኣይደልን እዩ። When we feel needed and productive፣ ከምኡ ድማ ኣብ ስራሕና ተደለይትን ውፅኢት ነምፅእን ኮይኑ ምስ ዝስምዓና ዕጋበትናን ሓጎስናን ኣብ ስራሕ ዝበለፀ እዩ ዝኸውን። So ኩሉ ግዜ ኣብ ስራሕና ተደለይቲ፣ ለውጢ ንገብር ዘለና፣ ትርጉም ዘለዎ ስራሕ ንሰርሕ ከም ዘለና ኮይኑ ዝስምዓና እንተኾይኑ ኣብ ስራሕና ዘለና ሓጎስን ዕጋበትን ዝለዓለ ይኸውን። እዚ ድማ ኢና እቲ ክንጥቀመሉ ዘለና ዝብል። ስለዚ እዘን ሓሙሽተ ፕሪንሲፕልስ ናይ ካርል ዩንግ እንድሕር ተጠቂምናለን ኣብ ህይወትና ዓቢ ለውጢ ከምፅኣልና ይኽእላ እየን እናበልኩ ነፍሲ ወከፈን ፕራክቲስ ክትገብርወን ኣስተውዒልኩም ድማ ኣብ ህይወትና ክንሰኳኹዐን ክንፍትን ብትሕትና ይሓትት። እንተፈቲኹማ ላይክ ሃብዋ፣ ናብ ሓውኹም ናብ ሓፍትኹም ኣሕልፍዋ። ብዝተረፈ ድማ ንዓይ ከም ወትሩ ኣብዛ ቪድዮ ዝውሰኽ ተለኩም ከምኡ እውን ናትኩም ፊድባክ ናትኩም ርእይቶ ኣብ ታሕቲ ክፅበየኩም እየ እናበልኩ እዛ ቪድዮ ኣብዚ ክውድእ እየ። ኣብ ካልእ ክሳብ ንራኸብ ደሓን ኩኑ እብለኩም። ሰሰናዩ። ቻው።